زي راديو دمص أمريكا راديو دمص أمريكا قدام سنبتن بساتلايت بنايل سات زمحلالفو مدب جميرو دحن نمسهم كبرى سمعتنا أبزناي قدام سنبت مدبنا زتفلالي مدلوات حيزنا لكم علنا فلما أبي إثيوبيا أكتيفيست جوهر محمد بمدقاف كاسيلو زنبرة تعاومتات بعلو جوهر محمد عبيت عدن مراحتي بوليتيكان تقونسيت أطاو كبل دحر مصوعم كهد خيل الله تعاسي زنبرة من قد تاضوني خفتا له كاب وكلاتنا خمس بصحنا حبريتا تتقاومات طلع عليه منبر غزا جوهر محمد بحيلتات فيدرال تخبيبوز بالورا مستسمعي أبستغلاليا كبابتات أوروميا بوحدو عسرت شديسة سبات كم زموت يقلص اللهم أب قال كبابتات كل الأوروميا تغسيتو زنبرة أقمت تتاقم زنتقال منستر مكلاخل تهاجر قاليتو ميجر جنرال محمد تصمى بمسرت كابت كلل زمصحتون فيدرال منغست بمسرت زهابو تأزازن سراويت الأخت ويفتسم الله يلون بستاساسر زينا كل الأوروميا بسنك تقاومو تعاصيوم دنورو سرقياتات خمس تغفتن سروع سراحنا بنور ريملس كمزولون ونزمصنا زينا قاليصلو دحر زيدا آخن ملسوينا ممحدار ترامب بزعبا قدب عبي داسي إثيوبيان مصدر رابن منسترات وصا قبس إثيوبيان سوداننا واشنطن دي سي كم زعدمهم تفاليتو قبس نتعدب تقبلات والله قبر مدن تكاربوي إتي بنا يونايتد ستيتس مينستر غنزب ستيفن مونويتشين عسران حادن تكم تكلتشن عسرتت شعاتن استسحافن أبيد VOA زعاتون دبدابة نسلستين هاجراتن بريزيدانت بانك عالم ديفيد مالوسن استسحافيو جبس بريزيدانت عبد الفاتح السيسي أبسممع كي تبصحه تقدب كم زي ملا كاب قدماي مينستر أبي أحمد مرقاقص يداليو نملزاب نعوصاي شمقلتين ننوح اوان كتحات تصنحت قبسي شدوش تحدار كلتشن عصرت الشعاتنا قواطرا فرنجي أبزكايد لزب كتساتف نزقرب العلمة تقبلات الله أبز حلف ورحي أبز تخايد حفشاوي قبائي حبرات منقستات بسنك عبي قدب هداسي مسي إثيوبيا استفترة قجت كشمقلو ناي قبسي بريزيدانت ترامب كم زحاتت ووم حاد العلواي بعال سلطان من محدار ترامب الرقاقيس الله كايرو كم قداي هقراوي دحنات هاقيرات رئيو ميدياتات دقفت منقستي قبسي وتادراوي سقمت كوسر كسوع صنيحم الله قدماي مينستر أبي أحمد أبقربان بارلمان هاقروم أبزهاب ورئيتو مس قبسي زلو دوتاك فتح زخيل بلزبت رح مخانون ناب كوينات تون تغينقن هاقروم مليونات اكتسلف كم تخيل آتنقيقم الله من محدار ترامب كشمقلو نمونيتشن من شامهم قدميلو حزوو زنبرة بقطتها ناي زي مئتاو بوليسي مقيارو زحبريو قدماي مينستر أبي أحمد مس أسيسي دحر من رخابهم أبزهاب ورئيتو ناي وصعي أكالات زواسلو بوليتيكاو شمقلنا كم زقبالو قالي سمالو إثيوبيا كلملومي اتلزب أبسلستين حاجرات كدرت على زبل زنبرة مرقصي زلوت أتمثل مبزعتهم إرتراويان كمون سومالاويان إثيوبياويان سوداناويان زركبوهم تنسامونين تشعطن سدتينياتات زحالة فورحنا برواندا أتيوم وكلنا رود إلمن دروب كاب رواندا نزل أخو ريبورت من أفوركي ناب إوروبا نمبصاحيلا $5,000 كم زخفلت تزارب إيرتراويت جنة نقاش بحر ميديترانيان كوعزوهم بخمي كم زتخلف تقلدز بحر 26 ساعات جيرة دحر 26 ساعات نابلي بيت مليسنا عانفتنا تقفينا مالتيو كاب تقايتا المسبتحنا دحري بوليسي زومنا ناب ديسيت بعلنا وطينا تامركب نيفيسا قوم انيرا دحر 3 معلتو مالتيو أو بزحات زحامون يروم كاب فيديو كاميرا وصاي رئيتو انزهابا دق انستيو ابت كامب ليبياويان حلوتو خمز هارمونن كمز دفرونن يزاربا لو مغنا ابرواندا اتينا لوا جنت بزح سلستسمعات كتبكن كتنبعن ترئه سرحتنيات كامب إليزا فيلاتشيني اتزحلفتو حما اجزي ان ذكرتها تبك زلات بال The healing process doesn't happen overnight and this is why we have specialized psychologists but also protection officers فوز صبابا بحد ليتا ايركبنيو سلازخونه خايو كيلا سنا امرون محبراو صقماتن مساعتهم كوعز تغبراون تبل سومالياوي عبد العباس مس اب كامب سدتنيا زتولدت غالو يناب رواندا اتيوم كم زوني بل I'm standing and the place safe and I have health and I have everything I'm very happy حقوسيه مخنياتو ابزي دويل اللهو سلاماوي بوتا طعنان كل زدلخون رخيب اللهو ازي حقوسيه لمون تخونه كاب افريقيا ناي موصا دليت هالن تبل ايرتراويت جنت نغاش
أنا نيروبا وتي زلي أنا ترى زي كونتي أمي حواتي عاد ጭንቀት ዝገብሩ ዘለውን ደቂ ኣንስትዮን ደቂ ተባዕትዮ ካብ ዝቦታ ወጽእ ዝደሊ ንግዚኡን ይኹን እዞም ስደተኛታት ሕጂ ኣብ ሰላማዊ ኩነታት ኣለዉ ክሳብ ቀጻለ ኣንፈቶምን ህይወቶምን እንታይ ክኸውን ከም ዘለዎ ዝንጽሩ ይብል ሩድ ኤልሜንዶርፕ ዝለኣኾ ሪፖርት እዚ ተከታተሉ ዘለኹም ሬድዮ ድምፂ ኣሜሪካ መደብ ቀዳሚ ሰንበት እዩ ኣብ ክልል ኦሮሚያ ኣብ ሓደ ከባቢታት ተፈጢሩ ዝነበረ ጸገም ጸጥታ ናብ ምርግጋእ ከም ዝተመልሰ ሚኒስተር መከላኸሊ ኣፍሊጡ ኣብ መከላኸሊ ሰራዊት ሓላፊ ርክብ ህዝቢ ሜጀር ጀነራል መሐመድ ተሰማ ከም ዝበልዎ ብመሰረት ካብቲ ክልል ዝቐረበሉ ሕቶን ካብ ፌደራል መንግስቲ ብዝተዋሃበ ትእዛዝን እቲ ሰራዊት ተልእኹ ይፍጽማሎ ኢሎም ብኻልእ ዜና ሪፖርተር ቪኦኤ ሙኽታር ጀማል ትማሊ ኣብ ከተማ አዳማ ኣብ ስራሕ ከሎ ብእኩባት ሰባት ተወቂዑ ኣብ ሆስፒታል ኣብ ሕክምና ይርከብ ሪፖርተራት ቪኦኤ ዝላኽዎም ጸብጻባት ምንያ አፈወርቂ ናብ ሓደ ጠሚራ ክተቕርቦያ ድሕርቲ ኣብ ክልል ኦሮሚያ ዝተራእየ ጎንፅታት ነፈለማ ግዜ ብሚኒስትር መከላኸሊ መግለፂ ዝሃቡ ኣብ መከላኸሊ ሰራዊት ሓላፊ ርክብ ህዝቢ ሜጀር ጀነራል መሐመድ ተሰማ ከም ዝበልዎ እቲ ድሓር ናብ ጎንፂ ዝተቐየረ ሰላማዊ ዝነበረ ምንቅስቓስ ተቃውሞ ኢሎም ድሓር ግን ይብሉ ጀነራል መሐመድ ብፍላይ ኣብ ዝተወሰኑ ቦታታት እቲ ጎንፂ ሃይማኖታውን ዘርኣውን መልክዕ እናሓዘ መፂኡ ሓደገኛ ኮይኑ ንትካላት ሃይማኖት ዒላማ ናይ ምግባር ኣንፈታት እውን ዝተራእየሉ ነይሩ ድሕሪ ምባል ከምዚ ኢሎም ከክልሉ የጸጥታ ኃይል አቅም በላይ ወደ መሆን ደረጃ በደረሰ ጊዜ የኦሮሚያ ክልላዊ መንግስት ልዕሊ ዓቕሚ ሓይሊ ጸጥታ እቲ ክልል ምስኾነ መንግስቲ ክልል ኦሮሚያ ንፌደራል መንግስቲ ሓይሊ ፌደራል ዝሓተተሉ ኩነታት እዩ ነይሩ እቲ ፌደራል መንግስቲ ከዓ ካብቲ ክልል ብዝቐረበሉ ሕቶ መሰረትን ካብ ፌደራል ብዝተዋሃበ ትእዛዝን መሰረት መከላኸሊ ሚኒስተር እውን ነቲ ሰራዊት ትእዛዝ ሂቡ ብፍላይ ኣብ ኣምቦ ቢሸፍቱ ሃረር ድሬዳዋ ባሌ ሮቤን ሞጀን ከባቢ አዳማ ምስ ሓይሊ ጸጥታ ክልል ኮይኑ ክሰርሕ ተገይሩሎ ምስ ኣባገዳታት ሽማግሌታትን ዓበይቲ ዓድን ብምዃኑ እውን ተዓጺ ዝነበረ መንገዲ ተኸፊቱ ዕግርግር ዝነበረን ከተማታት እውን ሃዲኤን ትካላት ንግዲ ስራሖም ጀሚሮም ኣለውን ኢሎም ጎንፂ ዘጋድዱ ናይ ሓሶት ሓበሬታ ዘርጊሖም ዝበልዎም ሓደ ክብሉ ዝገለጽዎም ፓርቲታት ፖለቲካውን ወቂሶም ኣለዉ እቶም ጀነራል ኣብቲ መግለጺኦም ኣብ መወዳእታ ሰላምቲ ከባቢ ናብ ንቡር ክሳብ ዝመለስ እቲ ሰራዊት ኣብኡ ክጸንሕ እውን ክብሉ ገሊጾም ይብል እስክንድር ፍሬው ካብ አዲስ አበባ ሪፖርተራትና ፀሐይ ዳምጠውን ናኮር መልካን እውን ናብ ዝተፈላለዩ ከባቢታት ኦሮሚያ ስልክ ብምድዋል ኩነታት ተን ከተማታት ብዝምልከት ንነበርቲ ሓቲቶም ኣለዉ ኣብ ከተማታት ኣሰላ ሻሸመኔ ኩነታት ከም ዝሃደ ዝሓበረት ፀሐይ ከተማ ኣምቦ እውን በትሁከት 5 ሰባት ዝተቐትልዋን ልዕሊ 20 ዝቆሰሉላን ምዃና ዝሓበረ ናኮር ሕጂ ግን እታ ከተማ ናብ ተነጻጻሪ ምርግጋእ ከም ዝተመልሰት መንገድታት ከም ዝተኸፍቱን ምንቅስቓስ ንግድን ከም ዝተጀመረን ከንቲባታ ከተማ ከም ዝገለጹሉ ሓቢሩሎም ምክትል ሓላፊ ቤት ጽሕፈት ኮሙኒኬሽን ክልል ኦሮሚያ አቶ ደሬሳ ተረፈ እቲ ሁከት ሃዲኡ ሰላሙን ተመሊሱሉ ክብሉ ተዛሪቦም ኣለዉ ኣብ ክልል ኦሮሚያ ዞባ ምዕራብ ኣርሲ ከተማ ዶዶላ ቅድሚ ትማልን ተላዒሉ ብዝነበረ ጎንፂ ዝሞቱ 7 ሰባት ከም ዝበጽሑን ሎሚ ስነ ስርዓት ቀብሮም ከም ዝተፈጸመን እውን ተገሊጹሎም ነበርታ ከተማ እውን ተነጻጻሪ ሰላም ከም ዘሎ ንቪኦኤ ሓቢሮም ኣለዉ ሓላፊ ጸጥታ ከተማ ሳጅን ሓጂ እውን እታ ከተማ ሎሚ ሰላም ያዘላ ጎንፂ የለን ሁከት የለን ክብሉ ገሊጾም ኣለዉ እዚ ከምዚ ኢሉ እንከሎ ሪፖርተር ቪኦኤ ሙክታር ጀማል ትማሊ ኣብ ከተማ አዳማ ኣብ ስራሕ ከሎ ብእኩባት ሰባት ተወቂዑ ኣብ ሆስፒታል ኣብ ሕክምና ይርከብ አሁን አዳማ ጀነራል ሆስፒታል ይዟል ያለው ሁሉንም ነገር ምርመራ አድርገዋል ደም ጭንቅላት ውስጥ አለመፍሰሱን ኤምአርአይ ሕዚ ኣብ አዳማ ጀነራል ሆስፒታል የዘለኹ ኩሉ ምርመራ ገይሮምለይ ደም ንውሽጢ ፈሲሱ ከይኸውን ርእሰይ መርሚሮም ደሓኒኻ ኢሎም ንለዉ ውቃዕኻ ክሳብ ዝድሕን ጥራእዩ ኢሎምኒ ታሕተዋይ ከንፈረይ ተጨዲዱ መጥባሕቲ ገይሮምለይ ኣለዉ እቲ እኩብ ሰብ በብዝሓዞ ስለ ዝወቕዓኒ ቀልበይ ጠፊእኒ ነይሩ ዝበለ ሙክታር ኣብ ስራሕ ኣብ ከተማ አዳማ ንዝነበረ ኩነታት ሰባት የዘራርብ ከም ዝነበረውን ሓቢሩሎ ኣብ ከተማ አዳማ ኩነታት ሕጂ ምርግጋእ ከም ዝረኣዮ ዝገለጸ ሓላፊት ኮሙኒኬሽን እታ ከተማ ወይዘሮ ራውዲያ ሁሴን በቲ ሁከት ዛጊት 9 ሰባት ከም ዝሞቱ ገሊጸና ኣለዋ ክብል ገልሞ ዳዊት እውን ሓቢሩሎ ኣብ ጉዳይ ግድብ ህዳሴ ምስ ናይ ግብፂ ፕረዚደንት አልሲሲ ዝገበርዎ ልዝብ
ምርድዳ ዝመልኦ ነይሩ ክብሉ ቀዳማ ሚኒስትር ኣብዪ ኣሕመድ ኣፍሊጦም ግብፂ ኣዝዩ ዘሻቕላ ኩነታት ኣመላልኣ ትግድብ ምዃኑ ዝገለጹ ቀዳማ ሚኒስትር ኣብዪ ኣብቲ ጉዳይ ቀጻሊ ልዝባት ክካየድ እዩ ኢሎም ኣለው። እስክንድር ፍሬው ካብ ኣዲስ ኣበባ ዝለኣኾ ጸብጻብ መንያ ክተቕርቦ እያ። ቀዳማ ሚኒስትር ኣብዪ ኣሕመድን ናይ ግብፂ ፕረዚደንት አልሲሲን ዝተረኸቡ ኣብ ጎናጎንቲ ኣብ ሩስያ ዝተኻየደ ኣኼባ ሩስያ ኣፍሪቃ እዩ። ኣብ ሩስያ ከተማ ሶቺ ኣብ ዝተኻየደ ናይ ክልቲኦም መራሕቲ ልዝብ ኣመልኪቱ ሚኒስትር ጉዳያት ወፃኢ ኢትዮጵያ ኣብ ዘውፅኦ መግለጺ ግብፂ ንኣፈላላያት ብልዝብ ንምፍታሕ ተሰማሚዓላ ኢሉሎም። ቀዳማይ ሚኒስትር ኣብዪ ኣሕመድ ንጋዜጠኛታት ኣብ ዝሃብዎ መግለጺ ነዚኦም አንጸባሪቆም ሳይድ ያለው ኮንሰርን ውሃው በምን ያክል ጊዜ እንደሚሞላበት ግልጽ አግሪመንት ላይ ባለመደረሱ ብኣታቶም ወገን ዘሎ ስኽፍታ እቲ ማይ ኣብ ክንደይ ዝኣክል እዋን ከም ዝመልእ ብግልፂ ኣብ ስምምዕ ስለ ዘይተበጽሐ እዚ ጣጣ ንህዝቢ ግብፂ ኣብ ሓደጋ ከውድቕ እዩ። ንስኻትኩም ኣሕዋትና ክትጥቀሙ ኣለኩም፣ ግን ንዓና ኣብ ሓደጋ ዘእቱ ውሳነ ከይትውስኑ ዝብል ስግኣት እዩ ዘለዎም። እዚ ብፖለቲካ ምስ ተሰማማዕና እቲ ቴክኒካል ኮሚቴ ብክልቲኡ ወገን ዘሎ ኣብ ክንደይ ዓመት ከም ዝኸውን ተማይጡ ብምውሳን ናባና ምስ ኣቕረብዎ ንሕና እውን ተመኻኺርና ንግብፂ ብዘይጐድእ ንረብሓ ኢትዮጵያ እውን ብዘይነክእ ንክልቴና ተረባሕቲ ብዝገብር መንገዲ ክንውስን ኣለና ዝብል እዩ ስምምዕና። እቲ ልዝብ ክቕጽል እዩ። ክልቴና ተረባሕቲ ንኾነሉ መንገዲ ከነናደ ከም ዘለና ተሰማሚዕና ኣለና ዝበሉ ቀዳማይ ሚኒስትር ኣብዪ ካብዚ ብተወሳኺ እቲ ቀንዲ ትኹረት እቲ ፕሮጀክት ክኸውን የብሉን ኣእዋን ብምትካል እኹል ዝናብ ንረኽበሉ ስራሕ ብሓባር ንስራሕ ዝብል እውን ተመያይጥናሉ። ፕረዚደንት አልሲሲ እውን ኣወንታዊ ምላሽ ሂቦምሉ ኣለዉ። ተስፋ ንገብሮ ኣብ መንጎ እናኣተዉ ኣብ መንጎ ክልቲኡ ህዝብታት ጎንፂ ንምፍጣር ዝፍትኑ ሚድያታት ነኪዩ ልምዓትን ፕሮጀክትን ቀፂሉ ንክልቲኣቶም ተረባሕቲ ክገብር ዝብል እምነት ኣለ ና ድሕሪ ምባል ልዝብና እውን ኣዝዩ ውፅኢታዊ ነይሩ ኢሎም። ሳልሳይ ኣካል ሸምግለና ንዝብል ካብ ግብፂ ዝቐርብ ዝነበረ ሕቶ ብዝምልከት እውን ፖለቲካዊ ልዝብ ምስ ዝኾነ እንተገበርና ፀገም የብልናን ነቲ ናይ ቴክኒክ ኮሚቴ ስራሕ ዘተዓናቐፍ ኣይክኸውንን ኢሎም። አሁን እንዳደረግነው ማንኛውም ውይይት ካለ እንወያያለን፣ ፖለቲካዊ እንወያያለን፣ ቴክኒካዊ እንወያያለን፣ ስራ እንሰራለን። ሎሚ ከም ዝገበርናዮ ዝኾነ ልዝብ እንተሃልዩ ክንላዘብ ኢና። ፖለቲካዊ ንላዘብ፣ ቴክኒካዊ ንላዘብ፣ ስራሕ ንሰርሕ ንክልቲኦም ህዝብታት ብዘይጎድእ መንገዲ ክንፍጽሞ ኢና። ሚኒስትር ወፃኢ ኢትዮጵያ ኣብ ዘውፅኦ መግለፂ ብወገኑ ሳልሳይ ወገን ይሸምግለልና ዝብል ናይ ግብፂ ሓሳብ ብወገን ኢትዮጵያ ተቐባልነት ኣይረኸበን ኢሉ ኣሎ ክብል እስክንድር ፍሬው ካብ ኣዲስ ኣበባ ሓቢሩ ኣሎ። እዚ ትከታተሉ ዘለኹም ሬድዮ ድምፂ ኣሜሪካ መደብ ቀዳሚ ሰንበት እዩ። ህልውና ህዝቢ ክልል ትግራይ ኣብ ሓደጋ ንምእታው ይስራሕ ኣሎ። ነዚ ንምምካት ከዓ ተሰሪሑን ሕጂ እውን መንግስቲ ትክልል ሰላም ኣብ ምሕላው ብዕቱብ ይሰርሕ ኣሎ ክብሉ ምክትል ርእሰ ምምሕዳር ክልል ትግራይ ዶክተር ደብረጽዮን ገብረ ሚካኤል ተዛሪቦም። እቶም ምክትል ርእሰ ምምሕዳር ኣብ እዋናዊ ጉዳያት ተጠሚቱ ካብ ጋዜጠኛታት ንዝቐረበሎም ሕቶታት እውን ምላሽ ሂቦም ኣለዉ። ኣብ ጉዳይ ኢትዮጵያን ኤርትራን ኣመልኪቶም እውን ፕረዚደንት ኢሳያስ ኣፈወርቂ ናብ ተክልል ዶብ ከፊቶም ብመኪና ተመፅኦም ክንቅበሎም ኢና ኢሎም ኣለዉ። ዘላቕ ሰላም ኣብ መንጎ ክልቲአተን ሃገራት ክመጽእ ንምግባር እውን ትካላዊ ኣሰራርሓ ምዝርጋሕ የድሊ ኢሎም ኣለዉ። ሙልጌታ ጽባህ ተወሳኺ ኣለዎ። ምክትል ርእሰ ምምሕዳር ክልል ትግራይን ኣቦ ወንበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረ ሚካኤል ኣብ እዋናዊ ጉዳይ ናይ መንግስቶምን ውድቦምን ጠሚቱ ካብ ጋዜጠኛታት ንዝተልዓለሎም ሕቶታት መልሲ ሂቦም። ኣብቲ ክልል ኣብ ዝሓለፈ ሓደ ዓመት ትካላዊ ለውጥን ምምዝጋብ ኣብ ጣብያታት ልዕሊ 3200 ሓደሽቲ ምሩቃት መናእሰይ ብቀዋምነት ምቁፃር ህዝባዊ ግልጋሎት ንምቅልጣፍ ከም ዝተሰርሐ ተዛሪቦም። ተወሳኺ ድማ ምሁራን ብዘሳተፈ መልክዑ ኣወዳድባ ወረዳታት ንምቕያር ይስራሕ ምህላው እዮም ገሊጾም። ኣብ መረፃ 2012 ጠሚቱ ድማ ዶክተር ደብረጽዮን ገብረ ሚካኤል እንትዛረቡ መረፃ በቲ ሕገ መንግስቲ መሰረት ክካየድ ከም ዘለዎ ብተደጋጋሚ እናገለጽና ጸኒሕና ኢና ኢሎም። ኣብዚ ሕዚ እዋን ድማ መንግስቲ ፌደራል ጽቡቕ ምምሕያሽ የርኢ ኣሎ ኢሎም። ከምቲ ዝሓለፈ መረፃ ኣይኮነን እዚ ኣካይዱ ዘይፍለጥ ዓይነ መርፎ ዝጠፍኦ ኣካይዳ እዩ። እቲ መንግስቲ ናይ ኢህወደግ ግን ናይ ኢህወደግ ኣይኮነን ተካይደ። ስለዚ ሓደ ይፈል ህዝቢ ዝኣመኖ ይምረፅ ኮይና ዘለና ኣብ ሕምስምስ ክንጸኒሕ የብልናን። ብሕምስምስ እውን ክመራሕ ይከኣልና። ዓዲ ትብተነላ ዘብለና ዘሎ ዝኮይ ትብተን እያ ዘላ ኣብ ከቢድ ሓደጋ እያ ዘላ። እዚ ስቁኢሉ ይቐፅል ፋሕ ክንብል ኢና ካልእ ይኮን መጨረሻ ፋሕ ኢና ክንብል። እቲ ዓዲ ክቅፅል ተተደልያው ንሳ እያ እቶም ተመረፀ መሓድራ እዩ ማለት እዩ።
ኣብ ጉዳይ ውህድ ፓርቲ ቅድሚ ሕዚ ህወሓት ቀንዲ ተዋሳኣይ ከም ዝነበረ ኣብ ዝሕዚ እዋን ድማ ንምንታይ ተቃወምቲ ኮይንኩም ዝብል ሕቶ ምላሽ እንትህቡ ኣርባዕቲኦም ኣባል ውድባት ኢህወደግ ዝነበሮም ፕሮግራም ሓደ ዓይነት እዩ ነይሩ ብቋንቋ ካብ ምፍልላይ ወፃኢ ወያናይ ዲሞክራሲ ዝኽተሉ እዮም ነይሮም ኢሎም ብኡ መሰረት ድማ ውህድ ፓርቲ ከም ዘድሊ እናገለጽና ነርና ኣብ ዝሕዚ እዋን ግና ኣባላት እቲ ግንባር ናይቲ ውድብ ፕሮግራም ኣየድልን እናበሉ ኣብ ዘለሉ እዋን ውህድ ፓርቲ ትኽክል ኣይኮነን ክብሉ ተዛሪቦም ኣብ ቀረባ ድማ ይላዓሊ ዘሎ ተቐይሩ ታዲያ ما ዝተቐየረስ ከመይ ጌርኩም ሓድያ ንኹን ኢልኩም ነርኩም ዶ ይበሃል ወይልና ሕዚ ሓደ ንኹን ክንብል ሓደ ዛብ ዘይኮንና ኣሎ ተዘረባ ኮንስ ኢኒ ንሕና ሕዚ ንዘልና ከምኣቶም ናይ ጸልማት ግዜ ኮንና ኢልና 27 ዓመት ብዙሕ ዓወታት ተመዝጊብና ኢና ሽግራት ኣሎ ኢና ኢልና ንሶም ጨርሰን እንክሒደሞ ጸልማት ኢሎም እታ ናይ ሃዋሳ ቅድሚ ዝነበረ ንሕና ኣይጠልምናን ሓደ ንኹን ዘሎ ኣይጠልምና ትክክል ሕዚ ንብል ዘለና ጠሊምኩምና ኢና ንብሎም ዘለና ታሃምኣ ዘለና ኣላ ግዜ ሓደ ዓይነት ፕሮግራም ወያናይ ዲሞክራሲያዊ ፕሮግራም ኣብዛ ሓዝናሉ ግዜ መሓዝቱ ውድባት ኢህወደግ ቅድሚ ሕዚ ንዓኣቶም ዘግለለ ውሳነ ይወሃብ ነይሩ እዩ ዝብል ርእይቶ ወሃብ ሞ ኣብዚ ጉዳይ ዘለኩም ሓሳብ እንታይ እዩ ተባሂሎም እቶም ምክትል ርእሰ ምምሕዳር ምላሽ እንትቡ ኣብ ኢትዮጵያ ቅድሚ ሕዚ ዝነበሩ ስርዓታት መሰል ብሄር ብሄረሰባት ዘግለሉ እዮም ነይሮም ቅድሚ 28 ዓመታት ግና መሰል ዓርሲ ውሳነ ተረጋጊጹሎም እዩ ክብሉ ገሊጾም ኮይኑ ግና ኣካል እቲ ግንባር ምዃን ኣብ ዝብል ግና ኣብ ሃዋሳ ይኹን ቅድሚኡ ኣብ ዝነበሩ ጉባኤታት እናተልዓለ ዝነበረ እዩ ዘተ ድማ ዝተገበረሉ ጉዳይ ምዃን እዮም ገሊጾም መንግስቲ ትግራይ ንምውጋእ ምድላዋት ይገብረሎ ሰራዊት እውን ብበዝሒ የሰልጥነሎ ይበሃል እዩ ኣብዚ ጉዳይ ዘለኩም ርእይቶ ተባሂሎም ድማ ዶክተር ደብረጽዮን ህልውናን ድሕንነትን ህዝቢ ትግራይ ንምሕላው ብተወሳኺ ድማ ካብ ዝተፈላለዩ ኣንፈታት ንዝለዓሉ ምሕናይ ኩናት እውን ብርሑቑ ንምትራፍ ምድላዋት ጌርና ኢና ኢሎም ተመርዋዕን ስለስን መጽኦም ሰዋል ናይ ጽረ ሽብር ዝሓለፈ እስኮ ተወክስ ማለት እዩ ኩናት ተወልዕ ባእቶም ንሕና ኢና ትሪፍና ባቃ ሸዓ ንኣይውን ሸዓ ወልዕ ሞኦም ታኾኑ ባእቶም ንሕና ኢና ቃታና ዘይሰሓብና ኣየልየናን ኢላን ኣየልየናን ኢሎ እምበር ኣብዚኣትዮም ክትኩስ ካል ይብለን ከይትኩስ ዝገበርና እዮም ንሕና ኢና ኣይንደልን ተኽሲ እንታይ ገብረልና ወይ ትናህና እምበር ንተኽሲ እዮም መፅኦም ንቐትሉ እዮም መፅኦም ንኸጫዊ እዮም መፅኦም ገደፉ ኢልና ኢና ትፈልጦ ብኣጌርና ዝመልስና እዮም ናይ ራያ ትበሃል ናይ ፎቶግራፍ እውን ትፈልጦ እዮም መፅኦም እንዲኦም እናተህርህሩ ካብ ጎንደር ተላዒሎም ናብ እናተህርህሩ እዮም መፅኦም ትኩሱ ምስ ሰምዑ ኣለዉ ምስ ሰምዑ እዮም ገዲፎም ንኸይዶም ስለዚ ኣብ ተኽሱስ ተዳሊና ኢና ንስ ባእቶም ምክንያት ተጓይና ማለት ኣብዚኣ እውን ኣትዮም መቐለ እውን በቲ እውን እናተሃርህሩ መፅኦም በቲ ምዕራብ እውን ኣሎ ኩሉ ሻዕ ስለዚ ንሕና ኢና የድልየና ንብል ዘለና ምክንያቱ ሕማም ንፈልጣ ኢና ታውቅእ ናይ ዝተሃርህር ኣይኮነን ግደፉ እታ ግደፉ ዘለና ሕዚ ብምድላው ዝተባሃለት እያ ሚልዮን ኣይኮንናን ኩሉ እውን ተዳልዩ ኢና ኢልና ንሕና 6 ሚልዮን እውን ተዳልዩ ስለዚ ሰራዊት ይሁሉ ክንደይ ኣለኩም ዕጥቆ ጥራሕ ኣይኮነ ብምሉእ ዕጥቆ እዩ ብምድላው እንተኮይኑ ብምሉእ ብረት ዲ ሒዙ በትሪ ዲ ሒዙ ምሳር ዲ ሒዙ ሃሊ ኩሉ ድልው ድልውነት ኢና ዘለና ፖለቲካል ድልው ኣብ ዝደለኹማ ፀውዑና ኢሉ ግን ኩሉ የለየካን ማለት እዩ ድልውነት እንዶ ዘለና ንስ እዩ እተሓሳሰባ ክምክት ንኻሊእ ሰብ ከጥቃዕ ይሆን ክምክት ከይጥቃዕ ካላኸል ኩሉ ድልው እዩ ኩሉ ዓብዪ ንእሽቲ ወድጓል ኣይትፈልግን ሃይማኖት ይትፈልግ ገለ ይትፈልግ ኩሉ ኣብ ደገ ተይተረፉ ፀውዑና ዘብልና ኣለዉ ንምስላፉ ኣብ ዝሓለፈ ሰንበት ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ኣብ ኣዳራሽ ሚሊኒየም ፕሬዚደንት ሃገር ኤርትራ ኢሳያስ አፈወርቂ ኣብ ጎደናታት መቐለ ብእግሪ ክንቀሳቀሱ ይደልዮም እዚ ክኸውን ድማ ህዝብን መራሕቲ ሃይማኖትን ክጽልዩ ብዛዕባ ዝተዛረበ ጉዳይ ድማ ርእይቶም እቶም ምክትል ርእሰ ምምሕዳር ተሓቲቶም ኤርትራን ኣብ ዝተፈላለዩ ከተማታት ትግራይ ይነብረለው ህዝቢ ምስ ህዝቢ ድማ ጽቡቕ ርክብ ይፍጠረሎ ክብሉ ዝተዛረቡ ዶክተር ደብረጽዮን እዚ ክጠናኸር ጻውዒት እናቕረብና ጸኒሕና ኢና ኢሎም ዘላቂ ሰላም ክኸውን ድማ ትካላዊ ብዝኾነ መንገዲ ክኸይድ ይግባ ኢሎም ፕሬዚደንት ኢሳያስ ድማ ዶብ ከፊቶም ብመኪና እንተመፅኦም ክንቕበሎም ኢና ክብልዮም ዶክተር ደብረጽዮን ገብረ ሚካኤል ዝገለጹ ተዋና ግን ንሕና ትዝብንና እንደልየና ፍዕልውን ተዛሪብና ኢና ስለዚ ጸሎት ይትረፍሲልኩም ስርሑ ኣይኮነን ንሕና እውን ስራሕና ንሰርሕ ናይ ምቅራብ ናይ ርክብ እውን ቅድሚ ሕዚ እውን ያው መራኸብ ተደልዩ ነይሩ ብዝተፈላለየ ምክንያት ዝተረፈ ስለቲ ሰናይ ድሌትና ብቐጻልስ ንሕና ንገልጽ ኢና ንገልጽ እውን ኣለና ማለት ንሕና ንባእሰ ኣይኮንናን ከም ዝተባሃለ ምስትኻሊ እውን ክንበእሰ እንደለን ምስ ኤርትራ እውን ክንበእሰ እንደለን ክንደ ሽግር ኣለና እናበልና ስለዚ ሰላም ኢና እንደሊ ግን ዝሓለፈ ነገር ስለ ዘሎ ንሱ እውን ብስርዓት ይተዓጾ ዓለም ዓድታት ዝኣተው እየን ክንደ ውሳነታት ተወሰነሎ ስርዓት ሒዙ ይርአ ዝብልካ ሰላም ንግበር ኢልካ ሰላም ዝግበር ኣይኮነን ዝሓለፈ ክዕጾ ዝግብኦም ጉዳያት ኣሎ እዮም ሰው ተካላዊ ብዝኾነ ሕጋዊ ብዝኾነ ኩሉ ብዘሳትፍ መንግስቲ ጥራሕ እንተይኮነ ዓበይቲ ምሁር ኩሉ ብዘሳትፍ ዘለኣዊ እውን ውሕስና ሰላምን ዝረጋገጽ መፍትሒ ምጻእ ኢና ንብል ስለዚ ንሱን ይተዓጾ ሕዚ ግን ንሕና ቁርባት ኢና ኣብ ዝሓለፈ እውን ያብን መጺና ዝብል ኣኖኒ ሰምዕ ነይረ ብእግሮም ድዮም ብመኪና ብኣየር ንሱ ንግደፎ ግን ክንመጺና ዝብል ግን ነይሩ
መንገድ እንተተኸፊቱ ያው በእግር ማለት መኪና መንገድ ተዓጽዩ ግን ከመገር ሀዳ አይኹምሳ ፎቲና እንደልዮ ተተኸፊቱ ያው መኪና ማለት በእግሮ መጽመሉ ማለት ስለዚህ ንሕና ድሏትና በጣና ገድ ክንቀበለው ማለት እዩ ታዋና ግን ተከፈጥራ ካብ አየር ንሕና ሕዙን በእግሪና እንመርጽ በአየር ክመጽዩ እንጽበት በእግሪ ብታ መኪና ገይሮም መጽዩና እንደሊ ንቀበሊና ማለት ናብ መቀለስ ናብ ካልስ ስለዚህ ተስፋ ንገብረሉ ኣብዚ ክግበር ዝካል ይገብር ኣሎ ከምዘለና ህዝቢ ይሁን መንግስቲ ገብሮ ዝል ግን ባብዚ ይኮነን ዝውዳ ስለዚህ ንሳት ታስራዕት ሓዚያ ንዘልና ስለዚህ ያ ኩልና ተስፋ ንገብር ጸሎት ትገብሩ ድማ በደንብ ጸሎት ትገብሩ ኣብ ከተማ መቐለ ኣብ ዝሓለፈ ሰሙን ብዛዕባ ዝተኸልኸሉ ሰልፍታት ተሓቲቶም ድማ መንግስቲ ክልል ብዛዕባ እቲ ጉዳይ ሓበሬታ ከም ዘይነበሮ ተዛሪቦም ንኣመራርሓ እቲ ከተማ ድማ ብዛዕባ እቲ ጉዳይ ንምፅራይ ከም ዝሓተቱ ብምግላጽ ነቶም ሰልፍታት ንምክያድ ድማ ሓላፍነት ዝወስድ ኣካል ከም ዝተሓተቱ እዩ ሓበሬታ ረኺበ ኢሎም ሰላማዊ ሰልፊ ምክያድ ግና መሰል ዜጋታት እዩ ዝደለየ ሰብ ድማ በብመዓልቱ እውን ሰላማዊ ሰልፊ ከካይድ ይኽእል ኢሎም ኣብ ልዕሊ ደቂ ኣንስትዮ ዝበፅሕ መጥቃዕቲ ጠሚቱ እንትዛረቡ ድማ መጥቃዕቲ ካብ ምክልኻል ብተወሳኺ ተጠቃምነትን ተሳታፍነትን ደቂ ኣንስትዮ ንምዕባይ ምስራሕ ይግባእ ኢሎም ን4 ሰዓታት ዝወሰደ ቃለ መጠይቕ እቶም ምክትል ርእሰ ምምሕዳር 2012 ንኢትዮጵያ ወሳኒ ዓመት እዩ ክብሉ እዮም ተዛሪቦም እዚ ራድዮ ድምፂ ኣሜሪካ እዩ ናብ ፍሉይ መደብ ክንሓልፍ ተሸላሚ ኖቤል ሰላም ቀዳማይ ሚኒስትር አብይ አሕመድ ምስጓብ መስርሕ ሰላም ኤርትራን ኢትዮጵያን ምስ ፕሬዚዳንት ኢሳያስ አፈወርቂ ኣብ ዝገብርዎ ዳግመ ጽምዶ ንዶክተር ደብረጽዮን እውን ከሳትፎ ይግባእ ይብል ኣሜሪካዊ ጋዜጠኛን ጸሓፊን ዳን ኮነል ኣሜሪካዊ ዲፕሎማት ዴቪድ ሽን ብወገኑ ተደናጉዩ ዘሎ ምሕንጻጽ ደብ ክልቲአን ሃገራት ክትግበር ዝግብኦ ሕዚ እዩ ይብሉ ተወልወለ ገብርኤል ንሽልማት ኖቤል ሰላም 2019 መሰረት ገይሩ ንኽልቲኦም ምሁራትን ተንተንቲ ፖለቲካን ኣዘራሪቡ ዝስዕብ መደብ ኣዳልዩሎ ዳን ኮኔል ኣብ ቦስተን ኣብ ዩኒቨርሲታት መምህር ጋዜጠኝነትን ፖለቲካ ኣፍሪቃን እዩ ኣብ እዋን ሓርነታዊ ቃልሲ ኣብ በረኻታት ኤርትራ ዝነበረን ብዛዕባ ኤርትራ ብዙሕ መጻሕፍቲ ዝጸሓፈን ብዛዕባ ኣፍሪቃ ብሓፈሽኡ ዝጽሕፍን ዘሰምህርን እዩ ንሱ ንቀዳማይ ሚኒስትር አብይ አሕመድ ዝተዋህበ ኣህጉራዊ ሽልማት ኖቤል ሰላም ንኢትዮጵያን ንኣፍሪቃን ልዑል ክብሪ ምዃኑ ድሕሪ ምግላጽ ነቲ ምስ ኤርትራ ዝተገብረን ናይ 20 ዓመት ምትፍናን ዘህደአን ሰላም ብዋናነት ዘበገሰ ዶክተር አብይ ስለ ዝኾነ እቲ ሽልማት ኖቤል ንዕኡ ጥራሕ ከም ዝውሃብ ከም ዝተገብረ ይገልጽ ኣስዒቡ እቲ ሰላም እንታይ ኣዓዊቱ እንተልና ኣብ ዶባት ዝነበረ ወተሃደራዊ ምፍጣጥ ኣፈናቲቱ ዶባት ንሓፂር ግዜ እንተኾነውን ተኸፊቱ ህዝብታት ካብን ናብን ተራኺቦም መስመራት ቴሌፎንን መንገዲ ኣየራትን ይቕጽል ኣሎ እዚ ድማ ዓብዪ ለውጢ እዩ ይብል ይኹን እምበር እዚ ሰላም እዚ ጭቡጥ ክኸውን እንድሕር ኮይኑ ተሸላሚ ኖቤል ሽልማት ዶክተር አብይ ዳግም ምስ ፕሬዚደንት ኢሳያስ ተራኺቡ ክደፍኣሉ ኣለዎ ንምክትል ፕሬዚደንት ክልል ትግራይ ዶክተር ደብረጽዮን እውን ከሳትፎ ይግባእ ይብል So what has to happen is that Abiy engages with Isaias Afwerki and draws in Debretsion Gebremichael, the president of Tigray, into that process. It's a country-to-country relationship, not a region-to-state. So ultimately it has to be Ethiopia and Eritrea. ስለዚ እቲ ክኸውን ዝግብኦ አብይ ንኢሳያስ ዳግም ናብ ጽምዶ ከእትዎ እሞ ንደብረጽዮን ድማ ናብቲ መስርሕ ከእትዎ ይግባእ እቲ ርክብ ሃገር ምስ ሃገር እዩ ሃገር ምስ ክልል ኣይኮነን ግን ትግራይ ክትኣቱ ኣለዋ ምኽንያቱ ኤርትራ እቲ ዝሰፍሐ ደባታ ዝዋሰን ምስ ትግራይ እዩ ሰላም ንኸይስጉም ቀንዲ ዕንቅፋት ኮይኑ ዘሎ ንሕወሓት ምድኻም ዝብል ኣብ ኣስመራ ዘሎ ስምዒት እዩ ዝብል ዳን ኮኔል መንግስቲ ኤርትራ ጠንቅቲ ኩሉ ግጭታት ካብ ትግራይ እዩ ስለ ዝብል ሓቀኛ ሰላም ክመጽእ እንተኾይኑ ኣብ መንጎዞም ፖለቲካዊ ግንባራትን ሓይልታትን ሓደ ዓይነት ዕርቂ ክፍጠር ግድን ይብል ዝሓለፈ ወርሒ ጥሪ ፕሬዚደንት ኢሳያስ አፈወርቅን ቀዳማይ ሚኒስትር አብይ አሕመድን ንዶብ ሑመራ ኦም ሓጀር ክኸፍቱ ከለዉ ምክትል ፕሬዚደንት ክልል ትግራይ ዶክተር ደብረጽዮን ገብረ ሚካኤል ምስኦም ከም ዝነበረን ኣብቲ እዋን ፕሬዚደንት ኢሳያስን ዶክተር ደብረጽዮንን ኢድ ንኢድ ተተሓሒዞም ክኸዱ ዘርኢ ስእሊ ኣብ ኢንተርኔት ተዘርጊሑ ምንባሩን ዝጠቐሰ ዳን ኮኔል እቲ ህሞት ንምዝዛም ግጭትን መዕለቢ ጉዳይ ዶብን
ዓብዪ ተስፋ ሂቡ ምንባሩ ይገልጽ። ልክዕ ድሕሪኡ ድማ ምስ ዶክተር ደብረጽዮን ብኣካል ከም ዝተራኸበን ምስ ኣስመራ ክራኸብ ትጽቢት ከም ዝነበሮ ከም ዝገለጸሉን ይጠቅስ። I spoke with Debretsion after that, and he was expecting to make a contact with Asmara within 2 to 3 weeks. It didn't happen. ድሕሪኡ ምስ ደብረጽዮን ተዘራሪበ ነይረ። ኣብ ውሽጢ 2-3 ሰሙን ምስ ኣስመራ ርክብ ክግበር ይጽበ ነይሩ፣ ግን ኣይኮነን። ስለዚ ኣብ ደውታ ዘሎ መስርሕ ንቡር ምሕዝነት ኣብ መወዳእቱ ከምቲ ምስ ሙሉእ ኢትዮጵያ ምስ ክልል ትግራይ እውን እዩ ዝኸውን። ስለዚ ነዚ ጠጠው መጠው ክሰብሮ ዝኽእል መን እዩ ዝብል ሕቶ እውን ኣስዒበሉ ነይረ ንዳንኮኔል። Abiy has to do it. He has to do it including at least some form of reconciliation between Eritrea and Tigray under the umbrella of the Eritrea-Ethiopia Accord. Abiy ክገብረሎ ኣብ መንጎ ኤርትራን ትግራይን ገለ ዓይነት ዕርቂ ክፈጥር ኣለዎ፣ ግን ኣብ ትሕቲ ጽላል ስምምዕ ኤርትራን ኢትዮጵያን ክኸውን ኣለዎ። ዳንኮኔል ምሕንጻጽ ዶብ ኤርትራን ኢትዮጵያን ዝተሓላለኸ ጉዳይ ኮይኑ ዝጸንሐ ይብል። የግዳስ ትግራይ ናይ መሬት ምርኽኻብ ዓጊታ ዝጸንሐት እኳ እንተኾነት ሕጂ ዝተፈጥረ መስርሕ ንቡር ምሕዝነት ንኸይቅጽል ዝዕገት ዘሎ ግን ብሸነኽ ኤርትራ እዩ ይብል። Well, so far as I understand it, the normalization process has been blocked from Eritrea. ከም ርዲኢተይ ንቡር ምሕዝነት ዝዕገት ዘሎ ብወገን ኤርትራ እዩ። ምሕንጻጽ ዶብ ዝተሓላለኸ ጉዳይ ኮይኑ እዩ ጸኒሑ። ትግራይ ኣካል ኣጠቓላሊ ሰላም ክኸውን ኣለዎ ብዝብል ናይ መሬት ምርኽኻብ ዓጊታ እያ ጸኒሓ። ዝሓለፈ ነሓሰ ምስ ደብረጽዮን ኣብ ዝተራኸብ ኩሉ እዋን ግን ብግልጺ ሓቲተዮ ነይረ። ሎሚ እውን ገና ምርኽኻብ መሬት ተዓግቱ ኣለኹም ዲኹም ኢለዮ ኣይፋሉን ኢልኒ። ካብቲ ተኣፋፊ ዝበሃል ባድመ ጥራይ ዘይኮነ ዋላ ካብ ኢሮብ ክንስሕብ ድልዋቲና ኢሉኒ። ግን ከም ኣካል ዘተኣማምን ኣጠቓላሊ ሰላምን ነቲ ኣብ ኣስመራ ዘሎ ንሕወሓት ምድኻም ዝብልን ኣተሓሳስባ ምስ ዝጠፍእን ኢሉኒ። ኣብ መወዳእታ ግን እቲ ርክብ ሃገር ምስ ሃገር ከም ዝኸውንን እቲ ናይ ትግራይ ክፋል ኣካል ናቱ ጥራይ ምዃኑ ምፍላጥ ይግባእ። ምስ ኣሜሪካዊ ጋዜጠኛ ደራስን ፕሮፌሰር ዩኒቨርሲቲን ዳንኮኔል ብዛዕባ ውሽጣዊ ፖለቲካ ኢትዮጵያን ሽልማት ኖቤል ሰላም ዝህቦ ትርጉምን ኣመልኪቶ እውን ሓቲተዮ ነይረ። ንኻልእ መዓልቲ ኣሳጊረ ምስ ኣሜሪካዊ ዲፕሎማት ዴቪድ ሽን ናብ ዝገበርክዎ ቃለ መጠይቕ ክሓልፍ። ዴቪድ ሽን ኣብ እዋን ኩናት ዶብ ኢትዮጵያን ኤርትራን ኣብ ኢትዮጵያ ኣምባሳደር ዩናይትድ ስቴትስ ኮይኑ ዝሰርሐን ኣብ ጆርጅታውን ዩኒቨርሲቲ መምህር ኣህጉራዊ ዝምድናታትን እዩ። ንሱ እውን ቀዳማይ ሚኒስትር አብይ ኣሕመድ ዝተዓወቶ ሽልማት ኖቤል ንዕኡን ንኢትዮጵያን ዓብዪ ክብሪ ምዃኑ ድሕሪ ምግላጽ ዶብ ኢትዮጵያን ኤርትራን ክሳብ ዝተዓጸወ ንቡር ምሕዝነት ኤርትራን ኢትዮጵያን ንምምጻእ ዝተኣተወ መብጽዓ ምምላእ ኣይከኣልን እዩ ይብል። ካልእ ድማ ምሕንጻጽ ዶብ እዩ። The other issue that no one seems to be talking about, but which should be addressed sooner rather than later. ካሊእ ብዙሕ ዘይዝረበሉ ዘሎ ዝመስልን ከይዶም ጎየ ቀልጢፉ ክግበር ዘለዎን ጉዳይ ምሕንጻጽ ዶብ ክልቲአን ሃገራት እዩ። መስርሕ ምሕንጻጽ ዶብ እንደገና እውን መዘራረቢ ጉዳይ ኮይኑ ንኸይምለስ ክስረሓሉ ዘለዎ ሕዚ እዩ። ብድሕሪ መጋረጃ ዝስረሓሉ ዘሎ ጉዳይ እንተኾይኑ ኣይፈለጥኩን። ስለዚ እቲ ዝተጀመረ መስርሕ ሰላም ኮነ ስምምዓት ሰላም ከምቲ ትጽቢ ዝተገብረሉ ዘይቅጽል ዘሎ እንታይ ስለ ዝኾነ እዩ ዝብል ሕቶ ዝሰዓበሉ ኣምባሳደር ዴቪድ ነቲ ዶብ ዝዓጸወቶ ኤርትራ ስለ ዝኾነት እቲ ጉዳይ ካብ ኢትዮጵያ ንላዕሊ ዝያዳ ኣብ ዝባን ኤርትራ እዩ ዝዓልብ ይብል። I think it resides more on the Eritrean side than on the Ethiopian side. Although there may be issues ዝያዳ ኣብ ኤርትራ እዩ ዝዓልብ ካብ ኢትዮጵያን ላዕሊ ሽሕ እኳ ብኽልቲኦም ወገናት ዝተሓላለኸ ጉዳያት እንተሃለወ ኣብ መንጎ ኢትዮጵያን ኤርትራን ዝግበር ዘሎ ዝርርባት ዝርዝሩ የብለይን። ግን ኤርትራ ነቲ ዶብ ክሳብ ዝዓጸወቶ ወይም ዳግም ንምኽፋት ድልየት ክሳብ ዘየርኣየት ነቲ ምሕዝነት ናብ ንቡር ምምላሱ ኣጸጋሚ እዩ። ክቡራት ሰማዕቲ ምስ ኣምባሳደር ዴቪድ ሽን እውን ብዛዕባ ወድዓዊ ኩነታት ኢትዮጵያን ንኢትዮጵያ ንቅድሚት ንምስጓም ሽልማት ኖቤል ሰላም ዝህቦ ትርጉምን ኣተኲርና እውን ኣዕሊልና ኣለና። ዝመጽእ ሰሙን ተጸበዩና።
እዚ ሬድዮ ድምፂ ኣሜሪካ እዩ ካብዚ ካብ ዋሽንግተን ዲሲ ናይ ቀዳመ ሰንበት ምድላዋትና መደባትና ንዛዝሚና ዘለና ምን ኣፈወርቄ ደሓን ሕደሩ This program has come to you from the Voice of America